بحوحة زمرح منجست تግራي هزوص مجلسي هيبو سرعات بلصقنا مسحلتات حميتي RSF بمتحبار اب معرب تግራي خونات خفيتو كبل حوحات قليصوم بشم منجست تግራي اب بيرو بيت صحفت بريزيدنت تግራي زوص مجلسي جونوسايداو سرعات بلصقنا مسحلتات RSF بمتحبار اب معرب تግራي شررينا خبيد خونات كم زولع افليتوم ازو خونات زي اتي خونات بدقف وصا حالتا تجمر مخان بمتقاس نسراوي تግራي قنا كسعره كم زي خال حوحات قليصلهم اتي كاب تግራي زوص مجلس 25 حمل 2018 عام تمرت جميرو اب كابتات شرينا معرب تግራي بوغن سرعات بلصقنا خبيد وتادراو متقعتي كم استخفتلو دحر محبار اتي سرعات حيل ايرن ناي مدر سراويتن تطقيمو متقعتي ككايد كم سفتنا غليصم اوتي متقعت دما حيلتات هزوص دغف RSF ويون حيلتات حميتي كاب سودان تساتيفهم مهلومي حوحات غليص زلام بحوحة زمرح منجست تግራي سرعات بلصقنا مس حميتي بمتحبار نتግራي كاب معرب نموقع كيدان كم سفتر ايو غليص زلام ازي معبال زي اتخونات كاب خلتي او قجت وصيو زباو ملكع كم زحزر اي مخاني يقلص علم يخون امبرسراوي تግራي نتي بشنه معراب تግራي استخفتلو متقعتي ببقعات مكيتو افشلو ولو كبلي حوحات غليص زلم اتي تصراري باديس ابا زمرح زبلو حيلي خبيدو تادراو كيسارا كم زوردون بركز زبلو قصلات سراويت فيدرال دما بنفرتي تصعينهم ناب استفلالي كفلتات ايتيوبيا يوسود مهلاو ميتي مغلص حبيرو زلم بلصقنا نهزب تግራي نمتفا زحزو علامه كعوت هيخلن كبل زتنقق حوحات حزب تግራي هلونو دحنتون لالاونتون مرغاص ካብ ዝኾነ እዋን ላዕሊ ሓድነቱ ኣጠናኺሩ ክቃለስ ከም ዘለዎ ጻውዒት ቀሪቦም ኣብ መንጎ ምብራስን ህላውን ዘሎ ቃልሲ እዩ ብምባል እቲ ኩናት ናይ ህልውና ጉዳይ ምዃኑ ሕወሓት ገሊፆም እዚ ከምዚ ኢሉ እናሃለወ ፊልድ ማርሻል ብርሃኑ ጁላ ንመጥቃዕቲ ሸረሪና ኣዘራራቢ ምላሽ ሂቦም ብምዕራባዊ ዶባት ትግራይ ሱዳን ዝወልዕ ከቢድ ውግእ ኣብዚ ሕዚ እዋን ሃድዩ ከም ዘሎ ዋላ እኳ እንተተገለጸ እንተኾነ ግና ብካልኦት ግንባራት ክውላዕ ልዑል ተኽእሎ ከም ዘለዎ ሓበሬታታት የመላኽቱ እዮም ኣብቲ ውግእ ብወገን ሓይልታት ትግራይ 42 ብወገን ፌደራል ድማ ድሕሪ ስምዕነት ፕሪቶርያ ምዕራብ ትግራይ ንምቁፅጻር ብመንግስቲ ፌደራል ዝተመስረተ ዘብዕ ተከዘ ዝበሃል ሓይሊ ከም ዝተሳተፉ ወታደራዊ ምንጭታት ዝሕብሩ ኮይኖም ሕወሓት ግና ናይ ሱዳን ተዋጋእቲ ሓይልታት እውን ኣብቲ ውግእ ከም ዝተሳተፉ እዩ ዝገልጽ ዘሎ መንግስቲ ኢትዮጵያ ብዛዕባቲ ኣብ ሸረሪና ዘጋጠመ ውግእ ዛጊድ ዝኾነ ወግዓዊ መንግስታዊ መግለጺ ኣይሃበን እዮም እንተኾነ ግና ፊልድ ማርሻል ብርሃኑ ጁላ ብዛዕባቲ መጥቃዕቲ ኣዘራራቢ ምላሽ ከም ዝሃበ ዝተገለጸ ቢቢሲ ንጠቕላሊ ሓላፊ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ብኢሜይልን ብቴሌፎንን ከም ዝሓተቶ ኣብ ዘውፅኦ ሓበሬታ ገሊጹ እዩ እንተኾነ ግና ፊልድ ማርሻል ብርሃኑ ጁላ ነቲ መጥቃዕቲ ምላሽ ካብ መሃብ ከም ዝተቆጠበ ተገሊጹ ኣሎ ብተወሳኺ እውን ቢቢሲ ንሓላፊ ህዝባዊ ርክባት ሰራዊት ምክልኻል ኢትዮጵያ ኮሎኔል ቢረሳው ሽፈራው بتليفون نمزراب زغبرو صعري كم زي تعوته يو حزو زوص حبريتا ملخيتو زلام ازي خمزلو نهالو امباركا بشرينا حدش معبالتات سمعو زلام سراويت تግራይ سراويت بلصقنان جانجاويدن بمدمساس عابي عاوت كم زمزغب زغلصو حبريتات يوصلهم اب معرب تግራይ شرينا سولع خنات بعاو سراويت تግራይ قصل كم زلون اتي بحوحة زمرح سراويت تግራይ نتي سخفتلو قلع ورار مكيتو ناب متقعتي بمسغار اب لعل سراويت فيدرالن RSFن عطقات امحران خبير عنوت كم زوردنيو زترخب حبريتا ملخيتو زلام ኣብቲ ውግእ ዝተሳተፉ ናይ ብልጽግና ምዕራባዊ እዚ ጃንጃዊት ምልሻ ዳዕመ ሰሪዕን ዘብዕተ ከዘን ፖሊስን ዝተፈላለዩ ክፍልታትን ከቢድ ስዕረት ገጢምዎም ሰራዊት ትግራይ ድማ ነቲ ስጡም ምክልኻል ሰይሩ ብምእታው ንጸላኢ ፋሕ ቢሉ ከም ዘሎን እዩ ዝተገለጸ እቲ ዝተረኸበ ሓበሬታ ዝርዝር ኪሳራ ጸላኢ ዝትንትን ኮይኑ ብመሰረት እዚ ድማ ኣስታት 266 ወታደራት ፌደራል 61 ጃንጃዊድን ዘብዕተ ከዘን 37 ምልሻ ከምኡውን 7 ፖሊስ ከም ዝተማረኹ ብጠቕላላ ድማ 371 ኣንጻር TDF ተሰሊፎም ዝነበሩ ሓይልታት ከም ዝተማረኹ እዩ ዝተረኸበ ሓበሬታ መላኺቱ ዘላም بتماثل ون حدا امبولانس خلته نايماي اورالات خلته زو 23 صعنا اورال خلته باترولن حدا تتكواسي صعنت اورالن خلته مدافع زغوتا تراكتراتن حدا مورتار 3 دشقان 13 برينن 903 كلاشن 93 راديون كم استمارخا يستغلصم اذا حبريتا زي بسالساي وغن ايرغاغص امبر حوحات بشم منግስት ትግራይ ابزوص مغلص ግን ናይ ጸላይ ዝበሎም ሓይልታት ከም ዝደምሰሰ ሓቢሮም سعود عرب إرترا صوماليا نزركبهم شمونت هاجرات قيح بحري زحاقفة فولي وتدروا التمرات من مسراتا علاو جيرام ازي بسعود عرب زمرة حدش كيدان نسعود عربي يوردانوسن يمنن حويسو حموش هاجرات قرن أفريقيا مالتوون إرترا جبسي جيبوتي صوماليا زحاقفة مخاونة تجلسهم منيسر مكلهار سعود عرب كم زجلسوا علامة زي تمرات نتي عاست تخلت مئتاوي نقد عالم زحل فلو سراتشكاو مسمر قيح بحري خمود ما باب المندبن وشمت عددن كاب زخون يكون سلعين مكلهار زعلم مخاونة تجلسهم لازم منقصها زي نيران زدقفو حتي عبلع المراقب نقدي زكايدو متقعتي سعيبو زمص مخانون سعود عرب دما نزي بيت مخرزي نناي حبر وتدراو سلطنا من لوات حبريتا سليا خمو دما استوادد وتدراو سرحيت مدرغ كم زخون افليط علام
ብርክት ዝበሉ ተዓዘብቲ ስዑድ ዓረብ ቅድሚ ሰሙን ናይ 14 ሃገራት ጥምረት ከም ዘጣየሸት ንምንታይ ደጊማ እዚ ናይ 9 ጽምዶ ክተقውም ደልያ ዝብል ሕቶ የልዕሉ እዮም ዘሎም እቲ ናይ 14 ሃገራት ጥምረት ብሓፈሻ መልክዑ ንግብረ ሽበራ ንምጥቃዕ ዝዓለመ ክኸውን እንከሎ እዚ ናይ 8 ሃገራት ጥምረት ግና ቀይሕ ባሕሪ ጥራሕ ማእኸል ዝገበረ ምዃኑ ዝተገለጸ ኣዘዝቲ ሓይልታት ፋኖ መቐለ ከም ዝኣተዉ ይግለጽ ኣሎ ንኣስታት 3 ዓመታት ተኸታታሊ ደም ዝፈሰሰሉ ከተማታት ዝዓነወሉ ቁጠባ ዝደኸመሉ ክልል ኣምሓራ ሕዚ ኣብ ዝገደደ ወጥሪ ከም ዘሎ ይግለጽ ኣሎ ቢቢሲ ኣብ ዝውፅኦ ሰፊሕ ጸብጻብ እቲ ኣብ መንጎ ሰራዊት ፌደራልን ዕጡቓት ፋኖን ዝካየድ ዘሎ ኩናት ንብረት ህዝቢ ኣባሪሱ ሰብኣዊ መሰላት ተረጊጹ ንኢትዮጵያ ድማ ናብ ዘይተገመተ ቅልውላው እቲዋ ከም ዘሎ ገሊጹ እዚ ጸብጻብ ዝመጽእ ዘሎ ላዕለዎት ኣመራርሓ ሓይልታት ፋኖ ኣብ መቐለ ተረኺቦም ምስ መራሕቲ ትግራይ ምስጢራዊ ዘተ ይካይዱ ከም ዘለው ኣብ ዝግለጸሉ ዘሎ ሰዓት ምዃኑ ተገሊጹ ቢቢሲ ከም ዝጸብጸቦ ኣብ ዝሓለፈ 3 ዓመታት ኣብ ክልል ኣምሓራ ዝተኻየደ ኩናት ሰላማውያን ዜጋታት ቀንዲ ግዳያ ዝኾኑሉ መናብሮ ህዝቢ ዝተናወጸሉ መንግስታዊ ምምሕዳር ዝፈረሰሉ እዋን ከም ዝነበረን እቲ ኩናት ካብ መዓልቲ ናብ መዓልቲ ሕዚ እውን እናገደደ ይኸይድ ከም ዘሎን እንተኾነ ግና ሕዚ ወታደራዊ ውጥረት ናብ ሓድሽ ፖለቲካዊ ኣሰላልፋ ይቕየር ከም ዘሎን እዩ ዝገለጸ እቲ ዝዓበየ ስጋት ስርዓት ኣዲስ ኣበባ ዝነበረ ጽምዶ ሓይልታት ትግራይን ፋኖን ተሓባቢሮም ከይመጹን ዝብል ምዃኑን ሕዚ ግና እቲ ስጋት ናብ ሓቂ ናቀረበ ይመጽእ ምህላውን እዩ ዝተገለጸ ላዕለዎት ኣመራርሓ ፋኖ ምስ መራሕቲ ትግራይ ኣብ መቐለ ምርኻቦም እቲ ጸላኢ ፈታዊ እዩ ዝብል ስትራቴጂ ውሳነ ተግባራዊ ይኸውን ከም ዘሎ ዘመላኽት እዩ ክብሉ ጸብጻባት የመላኽቱም ክልቲኦም ሓይልታት ትግራይን ፋኖን ሎሚ ስርዓት ኣብይ ኣሕመድ ከም ቀንዲ ጸላኢ ህልውና ገይሮም ወሲዶም ንምቅላስ ይዛተዩ ከም ዘለው እዩ ዘመላኽት ቢቢሲ ከም ጸብጸቦ እቲ ናይ 3 ዓመታት ጥፋኣት ክልል ኣምሓራ ንሓይልታት ፋኖ ሓድሽ መንገዲ ንምድላው ኣገዲድዎም ከም ዘሎን እዚ ኣብ መቐለ ዝተጀመረ ምስጢራዊ ርክብ ድማ ኣብ ቀርኒ ኣፍሪካ ሓድሽ ሓይሊ ሚዛን ክፈጥር ከም ዝኽእል እዩ ጸብጺቡ ዘሎ ንኣሜሪካ ንምኻድ ዝጸግም ሓድሽ ሕጊ ወፂኡ ቪዛ ንምርካብ ኣስታት $20,000 ውሕስነት ክትህብ ዝእዝዝ ሕጊ ኣሜሪካ ኣጽዲቓ ኢትዮጵያ ድማ ኣብዚ ጸሊም መዝገብ ከም ሰፈረት ተገሊጹ ናብ ኣሜሪካ ንምኻድ ሕልሚ ዘለኩም ዜጋታት ካብ ሕዚ ንድሓር ቪዛ ንምርካብ ጥራሕ $100,000 ክትሕዙ ትግደዱ ኢኹም ሚኒስትር ጉዳያት ወጻኢ ኣሜሪካ ኣብ 50 ሃገራት ንዝርከቡ ዜጋታት ዝምልከት ሓድሽ መምርሒ ኣውፂኡሎም ናይ ኣሜሪካ ቪዛ ንምርካብ ከም መተማመኒ ዝተሓዝ ገንዘብ ካብ $15,000 ናብ $20,000 እዚ ማለት ድማ ብናይ ሎሚ ናይ ኢትዮጵያ ገንዘብ ጸብጻብ ልዕሊ 3.1 ሚልዮን ብር ማለት ምዃኑ እዩ ዝግለጽ ዘሎ እዚ ሓድሽ መምርሒ እዚ ብፍላይ ድማ ነቶም ብንግዲ ቢ1 ወይ እውን ብቱሪስት ቢ2 ቪዛ ናብ ኣሜሪካ ንምርካብ ዝሓስቡ ሰባት ዝምልከት ምዃኑን እቲ ቀንዲ ዕላማ እዚ ሕጊ ድማ ሰባት ካብቲ ዝተፈቀደሎም ግዜ ንላዕሊ ኣብ ኣሜሪካ ተሓቢኦም ንኸይተርፉ ንምኽልኻል ዝዓለመ ምዃኑ ዝተገለጸ